እዚ ፊልም ዝጅምር ኣብ ሎስ ኤንጀለስ ዴሪክ ምስ በዓልቲ ገዝኡ ከምኡውን መሓዘቱ ጽቡቕ ምሸት እናሕለፈ እዩ። ንዝመስረትዎ ጽቡቕ ህይወቶም እውን ናይ ታሕጓስ መስተ ይሰትዩ። ኣብ ቀጻሊ መዓልቲ ዴሪክ ንበዓልቲ ገዝኡ ሓደ መዓልቲ ንምንታይ ኣምሻ ድሕሪ ፍርቂ ለይቲ ከም ዝኣተወት ይሓታ። ንሳ እውን ምስ መሳርሕቲ እያ ኣምሸይ ትብሎ። ቀጺሉ እውን ኣበይ ኢኹም ነርኩም ኢሉ ይሓታ። ከምኡውን እናተረሓሓቑ ከም ዘለዎ ከም ዝስምዖ ይነግራ። ንሳ እውን ብዛዕባ እዚኣ ይትገደስ ምስ መሓዙትካ ቬጋስ ከይድካ ተዝናነ ትብሎ። ንሱ እውን ብቐረባ ግዜ ናብ ዝምርዖ መሓዝኡ ናብ ቬጋስ ይኸይድ። ምሸት እውን ሓቢሮም እናተዝናነዩ ንመሓዝኡ ሰበይተይ ካልኣይ ሰብኣይ ዝደረበትለይ እናመሰለኒ እዩ፣ ንዓይ ዘለዋ ነገር ቀኒሳ እያ፣ ኣብ ገዛና ውሽጢ እውን ክልተ ዘይፋልጡ ሰባት ኢና ንመስል ይብሎ። መሓዝኡ እውን ነዚ ጭንቀትካ መፍትሒ ኣለኒ ኢሉ ካቲሙ ካብ ኣጻብዖቱ የውፅኣሉ። ከምኡውን ኣብዚ ክሳብ ዘለኻ ፍትሕ በል ይብሎ። ተላዒሉ እውን ናብቲ መደነሲ ቦታ ይኸይድ። ዝኾነት ጓል እውን ይርኢ። ስማ እውን ቫው እዩ። ንሳ እውን ናብኡ ትመጽእ እሞ ምዝራብ ይጅምሩ። ዴሪክ ግን ጽቡቕ ስራሕ እናሰርሐ ኣይኮነን ኢሉ ገና ብሕዚቱ ናይ ጥፍኣት ስምዒት እናተሰምዖ እዩ። ንሳ ግን ዓርሳ ኣፋሊጣቶ ሓቢርና እንደንስ ትብሎ። ብጣዕሚ እውን ተቐራሪቦም ምድናስ ይጅምሩ። ካብኡ እውን እቲ ምሸት ሓቢሮም ይሕልፉ። ኣብ ቀጻሊ መዓልቲ እውን ሞባይሉ ሒዙ ናብ ገዝኡ ይምለስ። ናብ ገዝኡ እውን ኣትዩ በዓልቲ ገዝኡ እንትርያ ብጣዕሚ ሕማቕ ስምዒት ይስምዖ። ብዝገበሮ ነገር እውን ይጠዓስ። ኣብ ቀጻሊ መዓልቲ ዴሪክ ናብ ስርሑ ይምለስ። ናሃቱ ስራሕ እውን ብዝተፈላለየ ስራሕ ውሽጢ ዘለዉ ሰባት ማኔጅ ምግባር እዩ። ወዲ ሓወቡኡ ታይሮን እውን ዴሪክ ዘልመዶ ገንዘብ ክወስድ ይመጽእ እሞ ሂብዎ ይኸዱ። ኣብ መንጎ እዚ ናይ ቢዝነስ መሳርሒ ትረይ ይመጽእ እሞ ንዕኦም ዝደሊ ካልእ ዓብዪ ትካል ከም ዝመጹ ካብኡ ድማ ኣብቲ ትካል ውሽጢ እንጠቓለል ይብሎ። ዴሪክ ግን ኣብ ትሕቲ ማንም ክሰርሕ ኣይደልን ይብሎ። ምሸት ትሬሲ ናብ ገዝኣ እንትትምለስ በዓል ገዝኣ ዴሪክ ድራር ኣዳልዩ ይጽበያ። በዚ እውን ብጣዕሚ ትድነቕ። ንሱ እውን ድሕሪ ሕጂ ከም ቀደሞም ክኾኑ ከም ዝደሊ ከምኡውን ካብዚ ዝበለጸ ሕጉሳት ንክኾኑ ቆልዑ እውን ንኽወልዱ ከም ዝደሊ ይዛረባ። በዚ እውን ክልቲኦም ሕጉሳት ኮይኖም ሓቢሮም ይድንሱ። ትሬሲ እውን ብጣዕሚ ሕጉስቲ ኮይና። ሽዑ መዓልቲ ምሸት እውን ኣብ ገዝኦም ደቂሶም እናሃለዉ ዝኾነ ድምፂ ይሰምዑ። ዴሪክ እውን ንኸረጋግጽ ይወፅእ። ብሃንደበት ገጾም ሳዘረ ማስክ ዝገበረ ሰብ ናብ ልዕሊኡ ይድይብ። ምበኣስ እውን ይጅምሩ። ኮይኑ ግና ዴሪክ ይስዕሮ እሞ ሒዝዎ ዝመጸ ሽጉጥ እንትቕበሎ እቲ ወዲ እናጎየ ይሃድም። ፖሊስ እውን ይጽውዑ። ኮይኑ ግን ዴሪክ ይስንብድ። ነቲ ገበን ንኽትምርምር ዝመጸት መርማሪት ኣብ ቬጋስ ሓቢርዋ ዝደቀሰት ቫው እያ። ንሳ እውን ምስ ረኣየቶ ምእማኑ ይኣብያ። ቅድሚ ሕጂ ተራኺብና ዶ ንፈልጥ ኢላ ትጥይቖ። ንሱ እውን ረሃጽ ብረሃጽ ኮይኑ ኣይንፈልጥን ይብላ። ቫው ብምቕጻል እውን ኣብቲ መንደቕ ዘለዉ ፎቶታት ብምርኣይ በዓል ሓዳር ከም ዝኾነ ትፈልጥ። ከምኡ እውን ክገብሮ ይኽእል እዩ ኢልኩም ትሓስብዎ ሰብ ኣሎ ዶ ኢላ ትጥይቖም። ንሶም እውን ኣይንፈልጥን ይብልዋ እሞ ቫው ሓድሽ ነገር እንተሃልዩ ደውሉ ኢላ ቁጽሪ ሂባቶም ትኸይድ። ድሕሪ መዓልትታት ካልኦት መጻምድቲ ደገ ማኪኖም እናዓረዩ ንቫው ይርእዋ። እንትርእዋ እውን ይቁጥዑ። እቲ ሰብኣይ ስሙ ኳርተር እዩ። ናይ ቫው ናይ መጀመርያ በዓል ገዛ እዩ። ናብ ሓድሽ ቤተሰቡ እውን ኮነ ናብ ደቁ ገጽ ንኸይትበጽሕ ናይ ቤት ፍርዲ ትእዛዝ ኣውፂላ እዩ። ንሱ እውን ኣስታዊሳ ትኸይድ። ሽዑ መዓልቲ እውን ዴሪክ ናብ ቫው ትሰርሓሉ ጣብያ ኸይድ። ንበዓልቲ ገዝኡ ኣብ ቬጋስ ዝገበርዎ ነገር ተዛሪባ ንኸይተጋልጾ ፈሪሑ እዩ። በዚ እውን እንትዝሙ ንመጀመርያ ግዜኦም ዝኾነ ትርዳእ እሞ ቬጋስ ዝገበርዎ ነገር ንስ ጉዳይ ዋላ ሓንቲ ዘራኸቦ ነገር የለን ኢላ ተጸናንዖ። ኣተሓሒዛ እውን ሽዑ መዓልቲ ናብ ገዛኻ ሰቢሩ ዝኣተወ ሰብ ንኽቐትለካ ነይሩ ዝኣተወ፣ ምክንያቱ ዋላ ሓንቲ ኣቕሓ ካብ ገዛኻ ውሽጢ ኣይተሰረቐን ትብሎ። ንሱ እውን ክቐትለኒ ዶ ይኾን ይነብር ኢሉ ግራ ይኣትዎ። ናብ ስራሕ ቦትኡ እውን ከይዱ ብዛዕባ እታ መርማሪት ንእሽተይ ነገር የጻሪ። ድሕሪ ስራሕ ናብ ገዝኡ እንትኸይድ ብዝረኣየ ነገር ይስንብድ። ኣብ ቀጻሊ መዓልቲ መሳርሒ ትረይ ምናልባሽ ወዲ ሓወቡኻ እንተኾነኸ ይብሎ። ዴሪክ እውን ንሱ ኣይኮነን ይብሎ። ድሕሪ ሰዓታት ቫው ትመጽእ እሞ ዝኾነ ነገር ከርኢ ካይላ ሒዛቶ ትኸድ። እናረኣዮ ዘሎ ነገር ግን ምእማን ይኣብዮ። በዓልቲ ገዝኡ ምስ መሳርሕቱ እንትዝሙ ይርያ። በዚ እውን ልቡ ተሰይሩ ደሙ ባዱ እውን ተሳኢንዎ። ብድሕሪኡ እውን ቫው ናብ መጀመርታ በዓል ገዝኣ ተመሊሳ ትኸድ። ወዳ እውን ንኽትሪኦ ንኽፈቕደላ ይግባአኒ እዩ ደጊማ ከም ትጥይቕ ነጊራቶ። ኮይኑ ግና ካብ ኣዘራርብኡ ሓያል ከምኡ እውን ናይቲ ከተማ ዳያኑ ኣብ ትሕቲኡ ከም ዝኾኑ ምስዓር እውን ከም ዘይትኽእል ትርዳእ። ብምንም ኩነታት እውን ኣይትስዕረንን ይብላ። ሽዑ ምሸት ዴሪክ ብመስተ ሰኺሩ ናብ ቫው ገዛ ይኸይድ። ብዛዕባ እቲ ጉዳይ እውን ይጥይቓ። ንሳ እውን መሳርሕቲ ኻረይ ነይሩ ሽዑ መዓልቲ ምስ በዓልቲ ገዛኻ ተሰማሚዑ ንኽቐትለካ ዝፈተነ ትብሎ።
ዴሪክ ምእማን ይሰኣኖ ንሳውን ንስኻቶም ወይትካ ንሱ 100% ናይቲ ትካል ብጽሒት ይረክብ ከምኡውን ንዓኻ ንምቕታል እኹል ምኽንያት ኣለዎ ስለዚ እውን ንዓኻ ንምቕታል መሊሶም ክፍትኑ እዮም ትብሎ ዘለካ ሓንቲ መማረፂ ንሶም ከይቐደሙኻ ንስኻ ቀዲምካ መቕታል እዩ ትብሎ እዚ ዕድሉን ተጠቂማ ክትስዕሞ ትጅምር ኮይኑ ግን ንሱ ይደፍኣ እሞ ኣይክእልን ይብላ ገዲፍዋ እውን ይኸይድ በዚ ቫው ብጣዕሚ ትቆጣዕ እሞ ዝሓዘቶ ብርጭቆ ናብ መንደቕ ተላትሞ ኣብ ቀጻሊ መዓልቲ ምሸት እቶም ፖላዊስ ናብ ዴሪክ ገዛ መፅዮም ሒዞሞ ናብ ጣብያ ይወስድዎ ቫው ናይ በዓልቲ ገዝኡ ከምኡውን ናይ መሳርሕቱ ምስሊ ሞይቶም ኣብ መሬት ወዲቖም ተሪኦሞ ንስኻ ዲኻ ቀቲልካዮም ኢላ ተሓቶ ኮይኑ ግና ዴሪክ በዚ ዘሰንብድ ዜና ምብካይ ይጅምር ኣይቀተልክዎምን ኢሉ እውን ዓው ይብል ቀፂላ እውን ቫው ናይ ኢድካ ቲምካ ኣብቲ ዝሞትሉ ቦታ ረኪብናዮ ኢና ብዛዕባኡ ኸ እንታይ እዩ መልስኻ ትብሎ ካብኡ ናይ ብሓቂ ኣብቲ ቦታ ነይረ እየ ሓቢሮም ተረኣኽዎም ብሕርቃን ነቲ ካቲም ኣብኡ ኣውፅዮ ገዲፈሎም ነይረ ተመሊሰ ዝኸድኩ ይብላ ደጋጊሙ እውን ከምዚ ቀተሎም ይነግራ ኣብ ቀጻሊ መዓልትታት ኣብ ኩሉ ሚድያታት ስሙ ይጠፍእ ናይ ፍርዲ ከይዲ ከይተወድአ እንከሎ ገበነኛ ኣምሲሎም እቲ ካምፓኒ እውን ናብ ኪሳራ ይኣቱ ሰባት እውን ይጸልእዎ ድሕሪ ቀብሮም እውን ቫው ናብ ገዝኡ ትመጽእ ኮይኑ ግና ንሱ ብምምጻእ ሕጉስ ኣይኮነን ሕጂ እውን ከምዚ ቀተሎም ይነግራ በዚ ግዜ ነይሩ ግን ብግልባጡ ንሳ ከም ዝቐተለቶም ዝተረድአ ንሳ እውን ማንም ኣይኣምነካን ኢላ ገዲፋቶ ትኸድ ዴሪክ በዚ ጉዳይ ዝበኣሰ ተቆጢዑ ናብ ገዝኡ ይኣቱ ኣዲኡ እውን ይረኽባ ኣዲኡ እውን ክሳብ መወዳእታ እውን እንተኾነ ተፋሊምካ ዝጠፍአ ሽምካ መልሶ ወደይ ትብሎ ኩሎም ምስ ኸዱ ንወዲ ሓወቡኡ ዝተፈጠረ ኩሉ ይነግሮ ነታ መርማሪት ብዝኾነ መልክዑ እውን ንኽጠልፍዋ ይሓስቡ ኮይኑ ግና ሓደገኛ ጓል ስለ ዝኾነት ክንጥንቀቕ እውን ኣለና ይብሉ ሽዑ ምሸት እውን ቫው ናብ ናይ መጀመርታ በዓል ገዛ ሴራ ተኣቱ ወዳን ንዕኡ እውን ትሪኦም ብተመሳሳሊ ሰዓት ንድሬክ ወዲ ሓወቡኡ ካብ ሰባት ሽጉጥ ይገዝእ ቫው ናብ ገዛኣ እንትተኣቱ ምስ ሓደ መሓዝኡ ብድሕሪኣ ብሽጉጥ ይወቕዓሞ ቆልዓ ኣለኒ ከይትቐትሉኒ ኢላ ትልምኖም ኮይኑ ግና ከይተሓሰበ ዝሓበአቶ መሳርሒ ኣውፂኣ ቀቲላቶም ናሃቱ ስልኪ እውን ተጠቂማ ናብ ዴሪክ ትድውል ብዛዕባ ወዲ ሓወቡኡ ብዛዕባ ዝተፈጠረ እውን ነጊራቶ ኣብ ቀጻሊ መዓልቲ ተራኺቦም ከምኡውን ከመይ ዘመዱ ከም ዝቐተለቶ እንትትነግሮ ካብ ቁጥጥር ወፃኢ ኮይኑ ይወቕዓ መሳርሒኣ እውን ይሕድጋ ኢሉ እውን ናይ በዓልቲ ገዛኻና መሳርሕትኻ ሞት ብዘመድካ ዘይነሰበቦ ትብሎ ካብኡ እውን ንሱ ዝሓዞ መሳርሒ ጥይት ከም ዘይብሉ የስተውዕል ንሳ እውን ካልእ መሳርሒ ኣውፂኣ ተጻውደሉ ሽምካ ንምምላስ ሓንቲ ኣማራፂ ጥራሕ ክህበካ ትብሎ ናይ መጀመርታ በዓል ገዛይ እንተቐቲልካዮ ኣነ ድማ ናትካ ዝጠፍአ ስም ክሕድሰልካ እየ ትብሎ ሽዑ መዓልቲ ምሸት እውን ዴሪክ ክሓስበሉ ጀሚሩ ንኽገብሮ እውን ወሲኑ እቲ ሰብኣይ ናብ ዝርከበሉ ቦታ እውን ይኸይድ ሽጉጥ እውን የጻውደሉ ኮይኑ ግን ቀትሎ ስለ ዘይደለየ ካልእ ትልማ ኣለኒ ኢሉ ብዛዕባ ቫው እናተዛረቦ እቲ ወዲ ነቲ ሽጉጥ ንኽሕድጎ ምቅላስ ይጅምር በዚ ኩነታት ድማ ዴሪክ ከይሓሰበ ይቐትሎ እዚ ምስ ገበረ ድማ እቲ ዝተፈጠረ ንኽዛረባ ብቕልጡፍ ናብ ቫም ይኸይድ ድሕሪ ምዝራብ እውን ገጹ ምስ ዝምልስ ብሽጉጥ ከይተቐትሎ ይፈርሕ ቫው ግን ኣነ ዋላ ሓንቲ ኣይገብረካን ጥራሕ ወደይ ሙሳድ እየ ዝደሊ ምስ ትብሎ ድሬክ ገጹ መሊሱ ምኻድ ምስ ጀመረ ዝሓበአቶ ሽጉጥ ኣልዒላ ትትኩሰሉ ንሱ እውን ግን መሊሱ ይትኩሰላ ኮይኑ ግን ንሱ ኣብ ሕማቕ ቦታ ነይሩ ዝረኸባ እናሞተት እውን ንሳ ከም ዝቐተለቶም እናተዛረበት እንኮላ ድሬክ ድምፂ ቀድሓ ከም ዝነበረን ሕጂ ዝጠፍአ ስሙ ክዓሪ ከም ዝኽእልን ይዛረባ እቲ ፊልም እውን ዝውዳእ ኣብ ሬድዮ ጣብያ ውሽጢ ናይ ድሬክ ሓቂና ተገለጸን ድሬክ ድማ ካብቲ ዓዲ ገዲፉ እናወፀ እዩ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም